ስምዑለይ ዝኸበርኩም ተኸታተልቲ DW ኢንተርናሽናል፣ ዕለታዊ ዜና እንሆ። ብዜና ዓወት ወርሒ ለካቲት ክንጅምር። ጅግና ሰራዊት ምክልኻል ሓይልታት ትግራይ ኣብ ወረዳ ማይ ቅንጣል ኣብ ልዕሊ ዕሱብ ሰራዊት ህግደፍ ብዝወሰዶ ጸረ መጥቃዕቲ ስጉምቲ ልዕሊ 1725 ወተሃደር ጸላኢ ተደምሲሱ። ኣብቲ ካብ ዕለት 2 ክሳብ 3 ለካቲት ኣብ ዝተኻየደ ጽዑቕ ውግእ ዕሱብ ሰራዊት ህግደፍ ፍጹም ዓቕሚ ውግእ ከም ዘይብሉ ዝተረጋገጸሉ ዓውደ ውግእ ነይሩ። እቲ ውግእ ሕዚ እውን እናቐጸለ ምዃኑ ተፈሊጡ ኣሎ። ሪፖርተርና ካብ ማእኸላይ ግንባር መብርሂ ክበና ኣብ ቀጥታ ናይ ስልኪ መስመር ስለ ዘሎ ቀጥታ ናብኡ ከስግረኩም እየ። ጅግና ሰራዊት ትግራይ ኣብ ወረዳ ማይ ቅንጣል ኣብ ከባቢ ወልቲ ኣብ ልዕሊ ዕሱብ ሰራዊት ኢሳያስ ብዝወሰዶ ጸረ መጥቃዕቲ ልዕሊ 1725 ወተሃደራት ጸላኢ ተደምሲሱ። ኣብቲ ንክልተ መዓልቲ ማለት እውን ካብ 2 ክሳብ 3 ለካቲት 2013 ዓመተ ምህረት ኣብ ዝተኻየደ ተኸታታሊ ጸረ ውግእ ዕሱብ ሰራዊት ኢሳያስ ፍጹም ዓቕሚ ውግእ ዘይብሉ ለማስ ሰራዊት ምዃኑ ዝተረጋገጸሉ ዓውደ ውግእ እዩ። እቲ ኲናት ሎሚ እውን ንሳልሳይ መዓልቱ ቀጺሉ እዩ ዘሎ። ለካቲት 2 2013 ዓመተ ምህረት ካብ ከባቢ ፈላስል ዝተበገሰ ሓደ ብርጌድ ዕሱብ ሰራዊት ኢሳያስ ቅድሚ ልእኽቱ ኣብቲ ከባቢ ኣብ ልዕሊ ዝነበረ ሰራዊት ትግራይ መጥቃዕቲ ምፍጻምን ኣብ ልዕሊ ህዝቢ ከተማ ማእከል ሰጊድን ከባቢኣን ንምግስጋስ ነይሩ። ይኹን እምበር ሃርጓፍ ሰራዊት ህግደፍ ዝሃቀኖ ሕልሚ ከንቱ ተሪፉ ለካቲት 2 2013 ዓመተ ምህረት ካብ ንግሆ ሰዓት 3 ክሳብ ምሸት ሰዓት 1 ኣብ ዝተኻየደ ውግእ ሓይሊ ጸላኢ ከም ዘይነበረ ተረኺቡን ተጸፊዑን ተመሊሱ እዩ። ዝተጎልበበ ስዕረት ዓወትወት ዝበለ ዕሱብ ሰራዊት ኢሳያስ ዘሎን ዘየሎን ሓይሉ ተኣኻኺቡ ማለት እውን ሓደ ብርጌድ ኣጋር ሰራዊት፣ ሓደ ብርጌድ መካናይዝድ፣ ሓደ ብርጌድ ድማ ፍሉይ ኮማንዶ ተወሳኺ ሓይሊ ብምትእኽኻብ ለካቲት 3 2013 ዓመተ ምህረት ዳግም ዝፈነዎ ጸረ መጥቃዕቲ ጅግና ሰራዊት ትግራይ ብዝወሰዶ መስተንክራዊ ጸረ መጥቃዕቲ ሓይሊ ጸላኢ ሙሉእ ብሙሉእ ተደምሲሱ፣ ዝተረፈ ድማ ጭው ደቢሉ ናብታ ዝተበገሰላ ከባቢ ፈላስል ተሓቲም ግራሕ ኢሉ ተመሊሱ እዩ። ኣብዚ ንክልተ መዓልቲ ዝተኻየደ ጸረ ውግእ 840 ምዉት፣ 925 ቁሱላት፣ ብጠቕላላ 1725 ሓይሊ ጸላኢ ካብ ጥቕሚ ወጻኢ ኮይኑ እዩ። ኣብ ርእሲ እዚ ዝተፈላለዩ ከበድትን ቀለልትን ኣጽዋራትን ኣብ ርእሲ እዚ ዝተፈላለዩ ከበድትን ቀለልትን ኣጽዋራትን መራኸብቲ ሬድዮን ኣብ ኢድ ሰራዊት ትግራይ ኣትዮም እዮም። ድሕሪ እቲ ኲናት ኣስታት 20 ዝኾና መኻይን ኣዋፊሩ ሬስኡን ዝቖሰሉ ወተሃደራትን ጽዒኑ ንምውሳድ ዝፈተነ እንትኸውን፣ እቲ ዝበጽሖ ክሳራ ህዝቢ ከይሪኦ በብዝሓለፈን ከተማታትን ጣብያታትን ጠያይቲ ኣብ ልዕሊ ገዛውትን ንጹሃት ነበርትን እናተኮሰ ከም ዝሓለፈ ካብ ዓይኒ መሰኻኽር ዝረኸብናዮ ሓበሬታ የመላኽት። ኣብዚ ውግእ ዕሱብ ሰራዊት ኢሳያስ ፍጹም ዓቕሚ ውግእ ዘይብሉ ምዃኑ ዘረጋገጸ ዓውደ ውግእ ኣብ ርእሲ ምዃኑ፣ ብሰራዊት ትግራይ ዝበጽሖ ከቢድ ውቅዒት ነንባዕሉ መነባብሮ ኣብ ሕድሕድ ኣባል ሰራዊትን ኣመራርሕኡን ከቢድ ጎንጺ ከም ዝተፈጠረ ካብ ኣዘዝቲ ሰራዊት ትግራይ ዝረኸብናዮ መረዳእታ የመላኽት። ብዝበጽሖ ከቢድ ስዕረት ዝሕዞን ዝጭብጦን ዝሰኣነ ዕሱብ ሰራዊት ህግደፍ ሎሚ ማለት እውን 4 ለካቲት 2013 ዓመተ ምህረት ካብ ማይ ቅነጣል፣ ዕዳጋ ዓርቢ፣ ነበለት፣ ኤቦን ካብ ካልኦት ዝተፈላለዩ ከባብታትን ሓይሊ ወሲኹ መጥቃዕቲ ይገብር ኣሎ። እቲ ኲናት ሎሚ እውን ይቕጽል እዩ ዘሎ። ናይዚኦምን ካልኦትን ተወሰኽቲ ዕሙቕ ዝበሉ ዜና ዓወታት ድማ ኣብ ቀጻሊ ዜናታትና ናባኹም ብተኸታታሊ ምምጻእ ምዃንና ክንሕብር ንፈቱ። ህዝቢ ትግራይ ይስዕር፣ ትግራይ ትዕወት። ብተመሳሳሊ ብዕለት 24ን ዕለት 30ን ጥሪ ኣብ ከተማ ሃገረ ሰላም ንዳህሳስ ዝወፀ ብርክት ዝበለ ሓይሊ ጸላኢ ፋሽስቲ ኣብይ ኣሕመድ ተደምሲሱ ኣሎ። ኣብዚ ብሚሊሻን ከራቢትን እቲ ከባቢ ኣብ ልዕሊ ሰራዊት ፋሽስቲ ኣብይ ዝተወሰደ ስጉምቲ ብድምሩ 248 ከም ዝሞቱን 95 ከም ዝቆሰሉን እቲ ካብ ማእኸላይ ግንባር ዝበጽሐና ዜና ወሲኹ ኣመልኪቱ ኣሎ። ህዝቢ ትግራይ መሰል ዓርሰ ውሳንኡ ንምርግጋጽን ሓርነቱ ንምዕታርን ብረታዊ ቃልሲ ዝጀመረላ 11 ለካቲት፣ መትከላት 11 ለካቲት ኣጽኒዕና ወረርቲ ንሕምሽሽ ኣብ ትሕቲ ዝብል ቴማ ካብ ዕለት 1 ክሳብ 20 ለካቲት ከም ዝኽበር መንግስቲ ትግራይ ኣፍሊጡ ኣሎ። መንግስቲ ትግራይ ንኣከባብራ 11 ለካቲት ኣመልኪቱ ኣብ ዝሃቦ መብርሂ፣ ናይ ሎም ዘበን በዓል 11 ለካቲት ኣብ ፍሉይ ኩነታት ይኽበር ከም ዘሎን ህዝቢ ትግራይ ብፋሽስታውያን ኣብይ ኣሕመድን ኢሳያስ ኣፈወርቅን ሓይልታት ትምክሕቲ ኣምሓራን ተወሪሩ መዘና ኣልቦ ግፍዕታት እናተፈጸሞ ከም ዝርከብን ኣገንዚቡ። ይኹን እምበር ህዝቢ ትግራይ በቶም ወረርቲ ከይተሰኮነ ኣብ ጎኒ ሓይልታት ምክልኻል ትግራይን ሕጋዊ መንግስቱን ተሰሊፉ ታሪካዊ ጅግንነት እናፈጸመ ከም ዝኾነ ዝሓበረ መንግስቲ ትግራይ፣ ህዝብና ንቓሕ፣ ተወደብ፣ ተጋደል፣ ተዓወት ብምባል ጻውዒት ቃልሲ ኣቕሪቡ ኣሎ። ናይዚ ሙሉእ ሓበሬታ ኣብ ሓራ መሬት ትግራይ ዝርከብ ሪፖርተርና ዳሞራ ይሕያ ከቕርበልና ኣብ ቀጥታ ናይ ስልኪ መስመር ኣሎ። ናብኡ ከስግረኩም። መበል 46 ዓመት ልደት ምጅማር ብረታዊ ቃልሲ ህዝቢ ትግራይ 11 ለካቲት ኣጋጢሙና ዘሎ ቅሉዕ ወራር ንምድምሳስ ብዝሕግዝ መልክዑ ኣብ ሓይልታት ምክልኻል ትግራይ፣ ኣብ ህዝቢ፣ ኣብ ወፃኢ ዓድን ብድሙቕ ጽምብል ከም ዝኽበር መንግስቲ ትግራይ ኣፍሊጡ። መበል 46 ዓመት 11 ለካቲት ምኽንያት ብምግባር መንግስቲ ትግራይ ነቲ በዓል ንበዓል ዝሕግዝ ዝርዝር መበገሲ ዘዳለወ ኮይኑ፣ ሕዚ ኣጋጢሙና ዘሎ ቅሉዕ ወራር ደምሲስና ሙሉእ ሓርነትና እነረጋግጸሎም መትከላት 11 ለካቲት ትማሊ ይኹን ሎሚ ዋሕስ ድሕንነትናን መንነትናን ብምዃኖም በዓል 11 ለካቲት ኣብ ውሽጥን ደገን ብድሙቕ ጽምብል ክበዓል እዩ ኢለሎም። ፋሽስት ኣብይ ኣሕመድን ወራሪ ሰራዊት ህግደፍን ህዝቢ ትግራይ ብጥይትን ብጥሜትን ካብ ገጸ መሬት ንምጥፋእ ዝገብርዎ ዘሎ ዝተዋደደ ግፍዒ ከም ቀደሙ ሓድነቱ ብምስጣምን ቃልሱ ብምሕያልን ክድምስሶ እዩ ዝበለ መንግስቲ ትግራይ፣ ጽምብል መበል 46 ዓመት ልደት ምጅማር ብረታዊ ቃልሲ ህዝቢ ትግራይ ኣብ ሓራ መሬት ትግራይ፣ ኣብ ከተማታት፣ ኣብ ውሽጥን ኣብ ደገን ዝተጀመረ ውዑይ ቃልሲ ንምጉህሃር ከም ሓደ መድረኽ ክንጥቀመሉ ይግባእ ኢለሎም። መትከላት 11 ለካቲት ኣጽኒዕና ወረርቲ ንሓምሽሽ ብዝብል መሪሕ ቃል ዝበዓል መበል 46 ዓመት ልደት 11 ለካቲት፣ መትከላት 11 ለካቲት ኣብ ሸቶኦም ንምብጻሕ ንቓሕ፣ ተወደብ፣ ተጋደል፣ ተዓወት። ትግራይ መቃብር መድሓርሓርትን ወረርትን ክንገብራ ኢና ብዝብሉን ካልኦት ህዝባዊ ጭርሖታትን ብድሙቕ ኣገባብ ክበዓል እዩ። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ ዳሞራ ያሕያ። ኣብ ናይ ትማሊ ዜናና ሓይልታት ምክልኻል ትግራይ ብተጋዳላይ ስዩም መስፍን ዝተሰየመ ወፍሪ ስዩም መስፍን ብዛዕባ ዘመዝገቦ ድሙቕ ወተሃደራዊ ዓወት ኣመልኪቶም ወሃቢ ቃል ሓይልታት ምክልኻል ትግራይ ተጋዳላይ ገብረ ገብረ ጻድቕ ዘቕረብዎ ሓበሬታ ኣቕሪብና ምንባርና ዝዝከር እዩ። ብተወሳኺ ሓበሬታ ክነግረና ሕዚ እውን ሪፖርተርና ዳሞራ ያሕያ ኣብ መስመር ይጽበየኒ ስለ ዘሎ ቀጥታ ናብኡ ክመርሐኩም እየ። ዳሞራ ቀጽል። ዕለት 1ን 2ን ለካቲት ኣብ ማእኸላይን ምዕራብን ግንባራት ብወፍሪ ተጋዳላይ ስዩም መስፍን ብዝተፈጸመ ዕዉት መጥቃዕቲ ልዕሊ 695 ሰራዊት ጸላኢ ካብ ጥቕሚ ወጻኢ ኮይኑ እዩ። ኣቦ ጽንዓት ስለ ዝኾነ ጽንዓት ዘርእስቱ መጽሓፍ ብሽሙ ተጻሒፉሉ እዩ። ካብ መስረትቲ ብረታዊ ቃልሲ ህዝቢ ትግራይ ሓደ ዝኾነ ተጋዳላይ ኣምባሳደር ስዩም መስፍን። ስዩም ዕድመኡ ሙሉእ ንህዝቢ ትግራይ ዝሃገረ፣ ኩሎም ዓይነት ጽንኩር ኩነታት ብጽንዓት ዝሓለፈ በዓል ቅያ እዩ። ተጋዳላይ ስዩም መስፍን ማለት ጅግንነት እዩ። ስዩም ማለት ህዝባውነት እዩ። እዚ ናይ ቀደም ታሪኽ ዘይኮነስ፣ ሕዚ ትግራይ ብፋሽስታውያን ወረርቲ ህግደፍን ኣብይ ኣሕመድን ተወሪራ ኣብ ዘላትሉ እዋን እውን ብተግባር ኣርእዩ እዩ ስዩም። ኣቦ ጽንዓት ተጋዳላይ ስዩም መስፍን ኢደይ ንወረርቲ ኣይህብን ኢሉ ኣብ ሓራ መሬት ትግራይ ክቡር መስዋእቲ ከፊሉ ሓሊፉ ኣሎ። ተጋዳላይ ስዩም ንናይ ቀደም መናእሰይ ጥራሕ ዘይኮነስ፣ ሕዚ ኣብ ቅድመ ግንባር ኮይኑ ትግራይ ሓራ ንምውፃእ ንዝኳሻሕ ዘሎ ሰራዊት ትግራይ እውን መርኣያ ዝኾነ ስራሕ ሰሪሑ፣ ዘይትትካእ ህይወቱ ወፍዩ። ወዲ ትግራይ ኢዱ ኣይህብን፣ እምቢ ንወረርቲ ኢሉ ተሰዊኡ። ሰራዊት ትግራይ ብባዕዳውያንን ፋሽስታውያንን ህግደፍን ኣብይ ኣሕመድን ዝተወረረ ሉዓላዊ ግዝኣቱን ስርዓተ መንግስቱን ናብ ቦትኡ ንምምላስ ኣብ ዝገብሮ ዘሎ ተሓናነቕ እምበኣር፣ ብሽም ጅግና ስዉእ ተጋዳላይ ስዩም መስፍን ሓዱሽ ዕዉት ወፍሪ ዕለት 1ን 2ን ለካቲት 2013 ዓመተ ምህረት ተሳሊጡ ኣሎ። ወፍሪ ተጋዳላይ ስዩም መስፍን። ተጋዳላይ ስዩም መስፍን መንነት ህዝቢ ከበሳብስ ዝመጸ ወራሪ ኢደይ ኣይህብን ኢሉ ዝተሰወአ ተምሳሌት ወዲ ህዝቢ እዩ እሞ፣ ኣባላት ሓይልታት ምክልኻል ትግራይ እውን ኣብ ወፍሪ ተጋዳላይ ስዩም መስፍን ተምሳሌታዊ ጅግንነት ፈጺሞም። ዕለት 1 ለካቲት 2013 ኣብ ወረዳ ቆላ ተንቤን ፍሉይ ቦታ ጅዋ ማረ ኣብ ዝበሃል ቦታ ኣብ ዝተገበረ ዕዉት መጥቃዕቲ፣ ኣብቲ ከባቢ ዝነበረ ሓይሊ ሙሉእ ብሙሉእ ብምድምሳስ፣ 128 ምዉታት፣ 59 ቁሱላት፣ 12 ምሩኻት፣ ሽዱሽተ ዲሽካ፣ ሰለስተ ሞርታር፣ 21 ስናይፐር፣ 63 ክላሽን፣ ኣርባዕተ ብሬን፣ ኣርባዕተ ዝተፈላለዩ ሬድዮ ርክብን ብዝሕ ዝበለ ጠያይትን ወተሃደራዊ ንብረትን ማሪኾም እዮም። 2 ለካቲት ብሽም ወፍሪ ተጋዳላይ ስዩም መስፍን ኣብ መንገዲ ጉያ ዓብዪ ዓዲ ዝተኻየደ ውግእ ብኹሉ መመዘኒ ዕዉት ምንባሩ ይገልጹ ኣዘዝቲ ሰራዊት ማእኸላይ ግንባር። እዚ ንመፈለምታ እዋን ብሽም ተጋዳላይ ስዩም መስፍን ዝተሳለጠ ወፍሪ፣ ወዲ ሰብ ምስ ታንክን ብረት ለበስን ፊት ንፊት ገጢሙ ዝሰዓረሉ ውግእ እዩ ነይሩ። እቲ ዓወት ብኣብነታት ንምድጋፍ፣ ኣብዚ ንልዕሊ ፍርቂ መዓልቲ ዝነበረ ምትሕንናቕ፣ ልዕሊ 358 ዕሱባት ወተሃደራት እንትሞቱ፣ ልዕሊ 150 ወተሃደራት ቆሲሎም እዮም። ኣብ ልዕሊ ጸላኢ ዝበጽሐ ንዋታዊ ክሳራ እንትንርኢ ድማ፣ ሓሙሽተ ብረት ለበስ፣ ሓሙሽተ ኣውቶቡስ፣ ሓሙሽተ ኦራል፣ ክልተ ፓትሮል ፒክኣፕ፣ ክልተ ዙ 23፣ ሓደ 107 ተወንጫፊ ሮኬት፣ ሓደ ስታየር ናብ ሓሙኽሽቲ ተቐይረን እየን። ብዘይካዚ፣ ብርክት ዝበለ ንብረት ጸላኢ እውን ኣብ ኢድ ሓይልታት ምክልኻል ትግራይ ኣትዩ ኣሎ። ኣርባዕተ ድሽካ፣ ሓሙሽተ ብሬን፣ ሸሞንተ ስናይፐር፣ 49 ክላሽን፣ 13 ኣናእሽቱን ማእኸለዎትን ሬድዮ ርክብ ተማሪኾም እዮም። ኣቦ ጽንዓት ተጋዳላይ ስዩም መስፍን ክሳብ ዕለተ መስዋእቱ ጫፍ ዝበጽሐ ኩለ መዳይን ፍሉይ ጅግና እዩ ነይሩ እሞ፣ ኣብ ወፍሪ ተጋዳላይ ስዩም መስፍን እውን ፍሉያት ህዝባዊ ሓርበኝነት ተራእዮም እዮም። ኣብቲ ውግእ ጸላኢ ዝተመንጠሎ ቦታን ንብረትን ንምምላስ ሽዱሽተ ግዜ ጸረ መጥቃዕቲ እንተፈተነ እውን ዋላ ሓንቲ ግዜ እውን ከቕንዖ ኣይከኣለን። ሓይልታት ምክልኻል ትግራይ ኣብ ልዕሊ ጅግንነት ጅግንነት ብምርኣይ ኣብ ልዕሊ ደመኛታቶም ፍጹም ልዕልነት ረኺቦም እዮም። ኣብቲ ውግእ ዝሕዞን ዝጭብጦን ዝሰኣነ ሽሾ ወራሪ ሰራዊት ህግደፍን ኣብይ ኣሕመድን እቲ ገሊኡ ናብ ዝተፈላለዩ ከባብታት ተበቲኑ እዩ። ወያ ኩላ መሬት ትግራይ ረመጽ እንድያ ኮይና ዘላ። ተበቲኑ ናብ ቁሸታት ዝኣተወ ጸላኢ እውን መቓብር ኮይናቶ ኣላ። 17 ዝኾኑ ናብ ዝተፈላለዩ ቁሸታት ዝተበተኑ ዕሱባት ወተሃደራት ኣብ በብኸባቢኡ ብዝነበሩ መናእሰይ ኢዶም ብሰላም ክህቡ ተሓቲቶም እምብልና ስለ ዝበሉ፣ መንእሰይ ትግራይ ብዝሓዞ በትርን እምንን ገጢሙ ቀቲልዎም እዩ። ኮታስ ኣብ ወፍሪ ተጋዳላይ ስዩም መስፍን ህዝቢ ነቲ ውግእ የድሊ እዩ ዝበሎ ሒዙ ብምቕራብ፣ እቲ ወፍሪ ብዕዉት መንገዲ ክዛዘም ብምግባሩ፣ ኣዘዝቲ ሰራዊት ማእኸላይን ምዕራብን ግንባር ብተደጋጋሚ ይገልጽዎን ንህዝቦም የመስግኑን ኣለዉ። ሰራዊት ትግራይ ኣብ ወፍሪ ተጋዳላይ ስዩም መስፍንን ቅድሚኡ ኣብ ዝነበሩ ውግኣትን ዘርኣዮ ፍጹም ጅግንነት ኣብ ቀጸልቲ እውን ብዝበለጸ ብምድጋም፣ ትግራይ ኣብ ቀረባ ሓራ ክትወጽእ ኩሉ ዓይነት ምድላው ይግበር እዩ ዘሎ እሞ፣ ኣብ ውሽጥን ደገን ዘለኹም ደቂ ትግራይ ዝጀመርኩሞ ኩለ መዳይ ቃልሲ ክተጓሃህሩ ይግባእ መልእኽትና እዩ። ሕዚ ዝበጽሐና ሓዱሽ ዜና ድማ ኣሎ። ምስቲ ናይ ጉያ ዓብዪ ዓዲ ዝተተሓዘ እዩ። ናይታ ኣብኡ ኣብ ውግእ ዝወዓለትን ዝተሓምሸትን ክፍለ ጦር ኣዛዚ ዝነበረ ኮሎኔል ኣምባቸው እውን ምሟቱ ተረጋጊጹ እዩ። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ ዳሞራ ያሕያ። የቐንየልና ዳሞራ። ናብ ካሊእ ዜና እንትንሰግር፣ ኣብ ዝተፈላለዩ ከተማታት ትግራይ ዝነብር ህዝቢ ኣንጻር ወረርቲ ሓይልታትን ብሽም ዕርቂ ከካይድዎ ዝሃቀኑ ሽርሕን ብምኹናን ዝጀመሮ ተቃውሞ ከም ዝቐጸለ ኣብ መቐለ ዝርከብ ወኪል ድምፂ ወያነ ትግራይ ጸብጺቡ። እቲ ተቃውሞ ኣብ ከተማታት መቐለ፣ ውቕሮ፣ ዓዲግራት፣ ኣኽሱም፣ ሰለኽለኻን እንዳስላሰን ተጓሃሂሩ ቀጺሉ ኣሎ። ኣብ መቐለ ዝርከባ ህዝባውያንን ናይ ውልቀ ትካላትን ከም ዝተዓጸዋን ብዘይካ ገለ ውስናት ባጃጃት ግልጋሎት መጓዓዝያ ከም ዝተቋረጸን ተፈሊጡ ኣሎ። ዕሉል ባንዳ ሙሉ ነጋን ሓሻኽሩን እውን ፈቐዶ ጎደናታትን መንደራትን እናዘሩ ህዝቢ ትካላቱ ንክኸፍት እንተዘየለ ድማ ፍቓድ ንግዱ ከም ዝስረዝ ብመጋውሒ ድምፂ ዘቕረብዎ መፈራርሒ ዘይዓጀቦ ነባሪ ከተማ መቐለ ትካላቱ ዓጽዩ ተቃውሞኡ ብሰላማዊ ኣገባብ እናቐጸለ እዩ። ኣብ ከተማ ኣኽሱም እውን ተመሳሳሊ ተቃውሞ ቀጺሉ ኣሎ። ኣብ ዓውደ ኲናት ዘሰንብድ ስዕረት ዝተጎልበቡ ሰራዊት ፋሽስቲ ኣብይን ኢሳያስን ኣብ ልዕሊ ህዝቢ እናተኮሱ ሓደጋ እናብጽሑ ከም ዝኾኑ እውን ተሓቢሩ ኣሎ። ብኻልእ ዜና፣ ሓይልታት ትምክሕቲ ኣምሓራ ኣብ ዞባ ምዕራብ ትግራይ ከተማ ሑመራ ንብረት ህዝቢ ብሓይሊ እናወሰዱ እዮም። እቶም ወረርቲ ቅድሚ ሕዚ ካብ ነባራይ ከተማ ሑመራ ማእለያ ዘይብሉ ገንዘብን ንብረትን ከም ዝወሰዱ፣ ሕዚ ድማ ነቲ ተሪፉ ዝነበረ ሒደት ንብረት ገዛ ገዛ እናዘሩ ጓሕጒሖም ይወስዱ ከም ዘለዉ እቲ ወኪል ድምፂ ወያነ ትግራይ ወሲኹ ጸብጺቡልና ኣሎ። ምቅላስ ምስ ኮነ እንኮ መማረፂ ዘይንቕነቕ መትከል። መትከላት 11 ለካቲት ኣጽኒዕና ወረርትና ንሕምሽሽ። ዕላማ ዓሲሉ ከም ንህቢ ተወዲቡ ብጽንዓት ዝተቓለሰ ህዝቢ። ዜናና እናቐጸለ እዩ። ህዝቢ ከተማ ውቕሮ ኣብ ልዕሊ ህዝቢ ትግራይ ይፍጸም ዘሎ ምጽናት ዘርኢ ካብ ገዛ ብዘይምውጻእ ብሰላማዊ መንገዲ ብምቅዋሙ 18 ነበርቲ እታ ከተማ ብሰራዊት ኣብይን ኢሳያስን ብግፍዒ ተረሺኖም ኣለዉ። ህዝቢ ከተማ ውቕሮ ካብ ገዛ ብዘይምፅኡ ዝተቖጥዑ ወተሃደራት ኣብይን ኢሳያስን ብዕለት 3 ለካቲት ካብ ሰዓት 6 ጀሚሩ ገዛ ገዛ እናዘሩ 18 ሰባት ብግፍዒ እንትርሽኑ ክልተ ሰባት ድማ ቆሲሎም ኣለዉ። ካብቶም መወቲ 13 መናእሰይ እንትኾኑ እቶም ዝተረፉ ድማ ሰለስተ ኣረጋውያንን ነዳያንን ሓደ ወዲ 15 ዓመት ማንጁስን ሓንቲ ጓል ተንስተይትን ይርከብዎም። ወተሃደራት እቶም ፋሽስታውያን መራሕቲ ንምንታይ ኣብ ገዛ ኮፍ ኢልኩም ትቃወሙ ብዝብል ዒባራ ምኽንያት ነቶም መናእሰይ ኣብ ቅድሚ ወለዶምን ስድርኦምን ከም ዝረሸንዎም እቲ ሓበሬታ ወሲኹ ኣመልኪቱ ኣሎ። ብተወሳኺ ረድኤት ክቕበሉ ድንግላን ኣውልዖን ካብ ዝተባሃለ ጣብያታት ዝመፁ ክልተ ሰባት እውን ተቐቲሎም ኣለዉ። ሬሳ እቶም ብግፍዒ ዝተቐተሉ ወገናት ብጋሪ ናብ ቤተ ክርስቲያን ከጓዓዕዙ ዝተረኸቡ ሰባት እውን ምስ ኣፍራሶም ግዳያት ኮይኖም እዮም። ሓመደ ድበ እቶም ሸውዓተ ሰባት ብዕሊ ኣብ ቤተ ክርስቲያን እንዳ ማርያምን ኣቡነ ኣረጋውን እንትፍጸም፣ ሬሳ እቶም 11 ሰባት ግና ብኦራላት ወተሃደራት ኣብይን ኢሳያስን ተጻዒኑ ናብ ዘይተፈልጠ ቦታ ተወሲዱ ኣሎ። ብኻልእ ዜና፣ ኣካይዲ ስራሕ ሆስፒታል ውቕሮን ካልኦት ክልተ ሰራሕተኛት እቲ ሆስፒታልን በቶም ወረርቲ ተሰዊሮም ይርከቡ። እዚ ኩሉ ግፍዒ እንትፍጸም ቅድም ክብል ኣብ ቢሮ ሲቪል ሰርቪስ ትግራይ ይሰርሕ ዝነበረን ሕዚ ኣባል ብልጽግና ብምዃን ሓላፊ ጥዕና ከተማ ውቕሮ ዝኾነን ኣረጋዊ ዝተባሃለ ዕሱብ ባንዳ ሪፈር ንዘድልዮም ግዳያት ኣምቡላንስ ብምኽልኻል ህይወት ገለ ወገናት ክሓልፍ ከም ዝገበረ ተፈሊጡ ኣሎ። ህዝቢ ከተማ ውቕሮ ትማሊ እውን ካብ ገዛ ብዘይምውፃእ ተቃውሞኡ ቀጺሉሉ ኣሎ። ብተመሳሳሊ ዜና፣ ኣብ ዞባ ሰሜን ምዕራብ ትግራይ እውን እቲ ህዝባዊ ተቃውሞ እናተኻየደ ከም ዝኾነ ተሓቢሩ ኣሎ። ዛጊድ ድማ ኣብ ከተማ ሽረ እንዳስላሰ ሓደ መንእሰይ በቶም ወረርቲ ብካራ ተሓሪዱ ከም ዝተቐተለ ንምፍላጥ ተኻኢሉ ኣሎ። ናብ ካሊእ ዜና እንትንሰግር፣ ልዕሊ 80% ዝኸውን ህዝቢ ትግራይ ብገበርቲ ሰናይ ዝቐርብ ሓገዝ ክበጽሖ ከም ዘይከኣለ ማሕበር ቀይሕ መስቀል ኢትዮጵያ ዕላዊ ገይሩ ኣሎ። ማሕበር ቀይሕ መስቀል ኢትዮጵያ ትማሊ ዕላዊ ኣብ ዝገበሮ ጸብጻብ፣ እቲ ንሰለስተ ወርሒ ሙሉእ ብሓያል ኲናት ዝልብለብ ዘሎ ህዝቢ ትግራይ ሎሚ እውን ዝበጽሖ ረድኤት ምግቢ ኮነ ካሊእ ሓገዝ ከም ዘየለ ሓቢሩ ክብል ፍራንስ 24 ጸብጺቡ ኣሎ። ኣብ ትግራይ ሰባት ብጥሜት ይሞቱ ከም ዘለዉ ዝገለጹ ፕሬዚዳንት እቲ ማሕበር ኣይተ ኣበራ ቶላ፣ ህዝቢ ትግራይ ህጹጽ ሓገዝ ብቕልጡፍ እንተዘይቀሪብሉ ግና ቁጽሪ ብጥሜት ዝሞቱ ወገናት ብዘስደምም መጠን ኣብ ቀረባ እዋን ክንህር ከም ዝኽእል እቶም ሓላፊ ንኣሶሽየትድ ፕሬስ ኣረዲኦም ኣለዉ። ፋሽስት ኣብይን መሻርኽቱን ህዝቢ ትግራይ ረድኤት ይበጽሖ ኣሎ፣ ኲናት ጠጠው ኢሉ ኣሎ፣ ትግራይ ንረድአሉ ግዜ ሕዚ እዩ ኢሉ ዋላ እኳ እንተባጨወ፣ መራኸብቲ ሓፋሽ ግና ኣብ ዝተፈላለዩ ከባብታት ትግራይ ኲናት ከም ዝቐጸለን ልዕሊ 80% ህዝቢ ትግራይ እውን ዝበጽሖ ረድኤት ከም ዘየለን ይጽብጽቡ ኣለዉ። ልዕሊ 49 ገበርቲ ሰናይ ትካላትን ዓለም ለኻዊ ውድባትን ናብ ትግራይ ከይዶም ሓገዝ ከቕርቡ ነቲ ኩነታት ክዕዘቡን ካብ መንግስቲ ፋሽስታዊ ጉጅለ ኣብይ ፍቓድ ስለ ዘይረኸቡ ኣብ ኣዲስ ኣበባ ኮፍ ኢሎም ከም ዝርከቡ ኣሶሽየትድ ፕሬስ ዘዋደዶ ጸብጻብ ይሕብር። በዚ ድማ መከራ ህዝቢ ትግራይ ዓለም ከይፈለጦን ህዝቢ ብጥሜት ክሃልቅን ፋሽስት ኣብይ ኣበርቲዑ ይሰርሕ ኣሎ። Like 80% of the Tigray is unreachable at this particular time. We are talking about the major towns on the road, on the street from Mekelle to Gondar. You know, these are the, like, four towns which is a distance of, like, 20 kilometers from each other. ናብ ካልእ ዜና እንትንሰግር፣ መንግስቲ እንግሊዝ ብዛዕባ ሰብኣዊ ቅልውላው ትግራይ ብዕቱብ ንኽሰርሕ፣ ባይቶ ጸጥታ ውድብ ሕቡራት መንግስታት ድማ ኣብቲ ጉዳይ ክዝቲ ንኽገብርን ሌበር ፓርቲ ኣገንዚቡ ኣሎ። ካብቶም ክልተ ዓበይቲ ውድባት ሃገር እንግሊዝ ሓደ ዝኾነ ሌበር ፓርቲ ኣብ ዘውፅኦ መግለጺ፣ ኣብ ትግራይ ዘሎ ሰብኣዊ ቅልውላው ከም ዘተሓሳሰቦ ኣመልኪቱ። ባይቶ ጸጥታ ውድብ ሕቡራት መንግስታት ብዛዕባ ሰብኣዊ ቅልውላው ትግራይ ንኽዝቲ መንግስቲ እንግሊዝ ብዕቱብ ንኽሰርሕ ዝሓተተ ሌበር ፓርቲ፣ ኣብ ትግራይ መተሓላለፊ መንገዲ ሰብኣዊ ሓገዝን ኩነታት ሓለዋ ሰብኣዊ መሰልን ዝከታተሉ ተዓዘብቲ ድማ ክዋፈሩን ንኽገብር ጸዊዑ ኣሎ። ብኻልእ ወገን፣ ኣብ ኣሜሪካ ዝነብሩ ኤርትራውያን ዝውክል ባይቶ ይኣክል ዝተባህለ ውዳበ፣ ሰራዊት ህግደፍ ካብ ትግራይ ንኽወጽእ መንግስቲ ኣሜሪካ ጸቕጢ ንኽፈጥር ጸዊዖም ኣለዉ። ሰራዊት ህግደፍ ብቕልጡፍ ብዘይገለ ቅድመ ኩነት ክወጽእ ኣለዎ ዝበለ እዚ ባይቶ፣ መንግስቲ ኤርትራ ነቶም ብኣስገዳድ ናብ ሃገሮም ክምለሱ ዝገበሮም ልዕሊ 10,000 ኤርትራውያን ስደተኛታትን ብሰንኪ እቲ ኣብ ትግራይ ይካየድ ዘሎ ኲናት ሃለዋቶም ዘይተፈልጠ ካልኦት 20,000 ስደተኛታትን ተሓታቲ ንክኸውን እውን ጸዊዑ ኣሎ። ብተመሳሳሊ ዜና፣ ኮሚቴ ስደተኛታትን ኢሚግራንትን ኣሜሪካ ኩነታት ናይቶም ኣብ ትግራይ ካብ ዝርከቡ መዕቆቢ ስደተኛታት ዝጠፍኡ 20,000 ስደተኛታት ብነጻ ኣካል ውድብ ሕቡራት መንግስታት ንኽጻረን መንግስቲ ኢትዮጵያን ኤርትራን ድማ ተሓታቲ ንክኸውንን ጸዊዑ ኣሎ። ኣብ መወዳእታ፣ ሂዩማን ራይትስ ዎች ሰራዊት መንግስቲ ፋሽስቲ ጉጅለ ኣብይ ኣሕመድ ኣብ ልዕሊ ከተማታት ትግራይ ብኣልማሚት ዝፈጸሞ ደብዳብ ከቢድ ብረት ብዙሓት ሰላማውያን ሰባት ከም ዝሞቱ ኣፍሊጡ ኣሎ። ውድብ ሕቡራት መንግስታት ድማ ነዚ ካብ ሕጊ ኲናት ወጻኢ ዝተፈጸመ ጅምላዊ ቅትለት ሰላማውያን ሰባት ብህጹጽ ንኽጻረ ኣተሓሳሲቡ። ሂዩማን ራይትስ ዎች ትማሊ ኣብ ዘውጽኦ ሪፖርት፣ ሰራዊት መንግስቲ ፋሽስቲ ጉጅለ ኣብይ ኣሕመድ ኣብቲ ዝሓለፈ ወርሒ ሕዳር ኣብ ልዕሊ ከተማታት መቐለ፣ ሽረ እንዳስላሰን ሕሞራን ብኸቢድ ብረት ዝተሰነየ ደብዳብ ከም ዝፈጸመን በዚ ድማ 83 ሰባት ከም ዝተቐተሉን ሓቢሩ ኣሎ። ከምኡ እውን ብኣማኢት ዝቑጸሩ ሰባት ከም ዝተቐተሉ፣ ካልኦት ኣሽሓት ወገናት ድማ ከም ዝተመዛበሉን ገዛውቲ ከም ዝዓነዉን እቲ ሪፖርት ወሲኹ ኣመልኪቱ ኣሎ። እቲ መጥቃዕቲ ቅድሚ ምፍጻሙ ሓይልታት ምክልኻል ትግራይ ካብተን ከተማታት ከም ዝወጸ ዝሓበረ ሪፖርት ሂዩማን ራይትስ ዎች፣ ኣብ ከተማ መቐለ ከባቢ ዓይደር ጥራሕ ኣባላት ሓደ ሙሉእ ስድራ ከም ዝሞቱ ኣረዲኡ ኣሎ። ኣብ ከተማ ሕሞራ ብኣንፈት ኤርትራ ብዝተፈጸመ ጽዑቕ ደብዳብ ከቢድ ብረት ብዙሓት ነበርቲ ከም ዝሞቱ፣ ኣብ ሓደ ገዛ ጥራሕ ሓሙሽተ ሰባት ከም ዝተቐተሉን ኣመልኪቱ። ኣብ ከተማ እንዳስላሰ ድማ ትሕቲ 10 ዓመት ህጻናት ዝርከብዎም ብዙሓን ሰላማውያን ሰባት ከም ዝተቐተሉን ከም ዝቖሰሉን ፋብሪካታትን ህንጻታትን ከም ዝዓነዉን እውን እቲ ሪፖርት ወሲኹ ሓቢሩ ኣሎ። ብሰንኪ እቲ ኣብ ትግራይ ይካየድ ዘሎ ኲናት፣ ህይወትን መነባብሮን ብሚልዮናት ዝቑጸሩ ሰላማውያን ሰባት ኣብ ሓደጋ ከም ዝርከብ ዝገለጸ ሂዩማን ራይትስ ዎች፣ ውድብ ሕቡራት መንግስታት ነዚ ሕጊ ኲናት ብምጽራር ዝተፈጸመ ጅምላዊ ቅትለት ሰላማውያን ሰባት ብህጹጽ ንኽጻረን ገበነኛታት ድማ ዝሕተትሉ ኣገባብ ንኽፍጠርን ሓቲቱ ኣሎ። ዕለታዊ ዜናና እውን ነዚ ይመስል ነይሩ። ብኻሊእ ዜና ክሳብ ንጋነ ደሓን ቀንዩ። መትከላት 11 ለካቲት ኣጽኒዕና ወረርቲ ንሕምሽሽ። ትግራይ ትስዕር።